ድሕሪ እዚ ኸዓ ጋኔን ዝሓደሮ ዕውር ዓባስ ናብኡ ኣምፁ ንሱ ድማ ነቲ ዕውር ዓባስ ዘርእን ዝዛረብን ገይሩ ኣሕወዮ እቶም ህዝቢ ኩሎም ከዓ እዚስ እቲ ወዲ ዳዊት ደኾን እዩ ኢሎም ኣስተንከሩ ፈሪሳውያን ምስ ሰምዑ ግና እዚ ብዘይ ብብኤል ዘቡል እቲ ሓለቃ ጋንንቲ ነጋንንቲ ኣየውፅኦምን በሉ ኢየሱስ ሓሳቦም ፈሊጡ በሎም ንሓድሕዳ እትፈላለየት ኩላ መንግስቲ ተዓኑ ንሓድሕዳ እትፈላለየት ኩላ ከተማ ወይስ ቤት ድማ ኣይትነብርን እያ ሽዑ ሓያል ካብ ጸሓፍትን ፈሪሳውያንን መምህር ካባኻ ትእምርቲ ክንርኢ ንደሊ ኣሎና ኢሎም መለሱ ንሱ ግና መሊሱ በሎም ክፉእን ዘማውን ወለዶ ትእምርቲ ይደሊ ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃቦን ዮናስ ኣብ ከብዲ ዓብይ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ ሰብ ንነዌ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ምስ እዚ ወለዶ እዚ ክትንስኡን ክኾንንዎን እዮም እነሆ ካብ ዮናስ ዝዓቢ ኣብዚ ኣሎ ንግሥቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጽያ ነበረት እሞ ብመዓልቲ ፍርዲ ምስ እዚ ወለዶ እዚ ክትትንስእን ክትኩንኖን እያ እነሆ ካብ ሰሎሞን ዝዓቢ ኣብዚ ኣሎ ርኩስ መንፈስ ካብ ሰብ ምስ ወፀ ዕረፍቲ ይደልዩ ኣብ ጻምእ ቦታ ይኾልል ኣይረክብን ድማ ሽዑ ናብታ ዝወፃ ኩላ ቤተይ ደኣ ክምለስ ይብል ምስ መፀ ጥራያ ተኾስቲራ ተሰሊማ ይረኽባ ድሕርቲ ይኸይድ ካብኡ ዝገዱ 7 ካልኦት መናፍስ ሒዙ ይመጽእ ኣትዮም ከዓ ኣብኣ ይነብሩ ነቲ ሰብ እቲ ካብ መጀመርትኡ እቲ መወዳእታኡ ዝገደደ ይኾኖ ነዚ ክፉእ ወለዶ እዚ ድማ ከምኡ ክኾነ እዩ